ሕጂ እቲ ኣፋውሲ፣ እቲ ናይ ርእሲ ኣፋውስ ናይ ዓሶ ገለመስ ኩሉ ኣብ ድስቲ፣ ኣብ ድስቲ፣ ኣብ ድስቲ ገይርዎ ተሓዋዊሱ ሲ ጥዒምካ ትወስድ። ክሎሮኪን ተኮይኑ መላሕስካ ጥዒምካ ተኮይኑ፣ ናይ ርእሲ ተኮይኑ ጣዕሞ ይብለካ። ደሓር ድሕር ብፍላይ ደቂሱ ከሎ ሰብ ሃሃፍ ኢሉ ኣፉ ዝድቅስ ሰብ እንተ ደኣ ኮይኑ ብኣፍካ እያ ትኣቱ። እዚ ምሽፋን ናይ ኮሮና ሽዑ ኢኻ ጀሚርካ ማለት እዩ። ኣፍካ ሸፊንካ ምኻድ ሲ ኣፍንጫኻን ኣፍካን ሽዑ ኢኻ ሽፍን ጀሚርካ። ብርግፅ ጥፉእ ሰብ ፀብፃብ ክትብል ከለካ ጥፉእ ሰብ ሓደ ኣታ እንታይ ዓይነት ጋንታ እዮም ሰብ ዘጥፍኡ ኢሎም ፀብፃብ ይህቡ ይብሉና ነይሮም ኩሉ ግዜ። ክቡራት ተኸታተልቲ መደብና ኣብ ሆርን ኣፍሪቃ፣ ከመይ ትቐንዩ? ኣብ ዘለኹሞ ሰላምን ጥዕናን ብፍቕርን ክትህልዉ እናተመነኹ፣ ነዚ መደብ ዘቕርበልኩም ኣነ ሰናይ ሰሎሞን ወዲ መምህር እየ። እምበኣር ናይ ሎማዓንቲ መደብና ጋሻና እምበኣር እቲ ናይ ዮሃና መልእኽቲ ወይ ድማ እቲ ናይ ዮሃና መበል 30 ዓመት በዓል ናጽነትና ዝምልከት ብኩሎም ኣባላት ዋርሳይ ሓደ ብሓደ ንዮሃና የብሉና ኣለዉ። ሕጂ እውን ሎማዓንቲ ምስ ሓደ ኣባል ቀዳማይ ዙርያ ነበር ሙሴ ሃብተኣብ ቦኽረጼን ሒዘልኩም ቀሪበ ዘለኹ። ሙሴ፣ ከመይ ትቐኒ? ከመይ ኣለኻ? ወዲ መምህር፣ ከመይ ኣለኻ? ከመይ ትኸውን? ከመይ ኣለኹም ኩልኹም ተኸታተልቲ ናይዚ መደብ እዚ? ኩሉ ሓፈሻዊ ከዓ ኩሉ ኤርትራዊ እንኳዕ ኣብ መበል 30 ዓመት ጽምብል ናጽነትና ከዓ ብሰላም ኣብጽሓና። ከመይ ትኾኑ ክብል ፈቱ። ጽቡቕ፣ ሕራይ። እምበኣር መደብና ቅድሚ ምጅማርና ብዝኽረ ሰማእታት ስለ ንጅምር፣ ድሕሪ ናይ ዝኽረ ሰማእታት ምግባርና እምበኣር ክንምለስ ኢና። ሕራይ፣ እምበኣር ተመሊስናኩም ኣለና። ሕራይ ሙሴ፣ ሓፈሻዊ ዕላልና ናብቲ ኩሉ መሰረታዊ ዝኾነ ኣበጋግሳና ከመይ ከም ዝነበረ ድሕሪ ባይታ ናይ ሳዋ ዝነበረሉ ግዜን ካብኡ እውን ክንቅጽል ኢና። እስከ ቅድሚ ንሳዋ ምብጋስካ እንታይ እዩ ነይሩ ሞያኻ? ሙሴ መን እዩ? ከመይ እዩ? ከመይ ኢልካ ቅድሚ ምብጋስካ ዘሎ ሳዋን ምስ ተበገስካን እስከ ንገረኒ ሕፅር ኣቢልካ። ሓፈሻዊ ከም ኩሉ መንእሰያይ ኤርትራ ማለት፣ ኣነ ቅድሚ ሳዋ ምውራደይ ተምሃራይ እየ ነይረ። ተምሃራይ ሃይ ስኩል፣ ቤት ትምህርቲ ባርካ፣ ካብ ባርካ እየ ንሳዋ ልክዕ ምስ ወዳእና ኣብ ግዜና፣ ኣብ ግዜ ናይ ንሕና ክንውድእ ከለና እዩ ማትሪክ ዝገበርናሉ ግዜ እዩ ሳዋ ጀሚሩ ቀዳማይ ዙርያ። ቅድሚኡ ከም ኩሉ ግን ተምሃራይ ቁሩብ ከዓ ሸቃጣይ ከዓ ነይረ ክበሃል ይከኣል። ምክንያቱ ገለ ገለ ድኳናት ነይርኒ ምስ ሓፍተይ ገለ ኣብ ዝተፈላለየ ቦታ። ዝበዝሕ ኣብ ቢዝነስ ዓለም እየ ነይረ። ዋላ ናይ ንእሽተይ ነገር ይኹን ግን፣ ከም ኩሉ ህርኩት መንእሰይ ኤርትራ፣ ሓርኮትኮት እንዳልና ስድራን እንዳኣለና ወይ ስድራ እንዳሓገዝና እንዳተምሃርና እውን ነርና። ብድሕሪኡ ቀዳማይ ዙርያ ሳዋ ምጅማር ምስ ኮነ ከዓ ኣብታ ናህና ኣጋጣሚ ኣብቲ ናህና ናይ ትምህርቲ ዝወዳእናሉ ግዜ ስለ ዝነበረ ከም ኩሉ መንእሰይ ንቀዳማይ ዙርያ ንሳዋ ወሪድና ማለት እዩ። ሕራይ፣ ፈለማ ሳዋ ምስ ኣተኻ ከመይ ጸኒሑካ ሳዋ? ኣብ ማለት ክትብገስ ከለኻስ፣ ኣብ ርእስኻሲ ሓደ ስእሊ ህልወካ እዩ። ሕጂ ንኣብነት ገሊኡ ኣብ ሆቴል ዘእትዎ መስሎም ነይሩ፣ ገሊኡ ኣብ ዝተሰርሐ ገዛውቲ፣ ገሊኡ ኣብ ቤት ትምህርቲ ዘእትዎ መስሎ ነይሩ። ንስኻ ኣብ ርእስኻ ክትብገስ ከለኻ ንሳዋስ ኣብ ርእስኻ እንታይ ነይራ እታ ስእሊ? ኣብ ከመይ ቦታ ክኣቱ ኢልካ ትጽበ ነርካ እሞ ምስ ኣተኻ ኸ እንታይ ጸኒሑካ? እዋ፣ ኣነ እኮ ቁሩብ ሂንት እኳ ነይርኒ። ምክንያቱም ንዓይ ዓብ ሓወይ፣ ሓደ ካብቶም መስረትቲ ናይ ሳዋ፣ ናይ ክፍሊ ታዕሊም ናይ ሳዋ እዩ። ክመጽእ ከሎ ገለ ቁሩብ ሂንት ነይርኒ እዩ። ግን ሳዋ ቅድሚ ምውራድና እውን ዳርጋ ምድላዋት ስለ ዝነበረ፣ ቁሩብ ሂንት ነይርኒ። ግን እንታይ እዩ፣ ካብ ኣስመራ ወይ ድማ ካብ ኣስመራ ወይ ካብ ኣስመራ ድዩ ርሒቕካ ሳዋ ክትከይድ ወፂኻ፣ ርሑቕ ወፂኻ ዘይትፈልጥ መፍትሒ ዕድመቲ፣ ብዙሕ ብዙሕ ክስታይ ነይሩ ማለት ብዙሕ ነገር ኢኻ ትፅበ። ኣብ ህይወተይ ሓደ ክርስዖ ዘይክእል ኣብ ከባቢ ዕዳጋ እንዳ ዶሮት መብሪ ወይ ድማ መብራህቲ ሽሙ መከፋፈሊ ዳ ድኳን ዝነበሮ ገለ ነርና። ሕጂ ተምሃራይ ምዃነን ሳዋ ክኸይድ ምዃኑ ይፈልጠኒ ስለ ዝነበረ ብዙሓት ነጋዶ እክቡ ነይሮም ኣብ ዓበይቲ ነጋዶ ናይ ኣስመራ እዮም። ሕጂ ይጨርቁለይ ነይሮም፣ ምክንያቱ ካብኦም እየ ዝወስድ ገለ መለ ምስኦም እየ ዝውዕል ኣያታታይ እዮም። እዚ ዕዳጋ ድኹን ከባቢኣንሲ ዳርጋ ብምሉኡ ኣዊታሲ ዳርጋ ኣዕብዮሙና እዮም እቶም ኣብኡ ዘለዉ ዓበይቲ ነጋዶን ገለ። ሕጂ እንታይ ኢለ እውን መሲልካ ስጋዕ ሕጂ ምስ ህይወተይ ዝተረፈት ነገር ኣላ ሓንቲ ነገር ኩሉ ሻዕ እሳ ናይ ሳዋ ቅድሚ ምውራድና ደይርስዓ። ሳዋ ብተመንን ብንቅርብዒት መሊኡ ድሓር ኣሰለት ትበሃል ከ ኣላው መብሪ ሕጂ ከምኡ ዝብለኒ መብራህቱ ዕብይ ኢሉ ከፍርሑኒ ንዓይ ክስታይ ከብሉ ክብሉ እዮም። ሕጂ ድሓር ድሕር ብፍላይ ደቂሱ ከሎ ሰብ ሃሃፍ ኢሉ ኣፉ ዝድቅስ ሰብ እንተ ደኣ ኮይኑ ብኣፍካ እያ ትኣቱ። ሕጂ እዚኣ ኩሉ ሻዕ ከምኡ ትብለኒ። ሕጂ ሰባት ክንድቅስ ከለና ነናቱ ባህሪ ኣለዎ። ድሕርነቕ ኣሎ፣ ኣፉ ሃሃፍ ኢሉ ዝድቅስ ኣሎ፣ ገለ ኣሎ። ሕጂ ደቂሰ ከለኹስ ኣፈይ ሃሃፍ ኢለ ድየ ዝድቅስ ዝኸውን ገለ ኢልካ እንታይ ባህሪ ምፅእ መሲልካ ኣፍካ ከዲንካ ናይ ኣፍንጫኻ ጥራይ ናይ ምትንፋስ ናይ ምድቃስ ኣምፅእ ብኣምሳ ተዋስ ገዓጅ ህይወተይ ከምኣ ኢለ ኣለዎ። እሞ ነገር እዩ ማለት እዩ። እቶም ዝነበሩ ነጋዶ ስለ ዝፈልጦም ቀረባይ ከዓ ስለ ዝነበሩ ሕጂ ሳዋ ምስ ወረድና ከዓ ካብኡ ማለት እዩ። ሳዋ ክትወርድ ከለካ ብርግፅ ኣነ ንባዕለይ ዳርጋ 10,000 ክወርድ ምዃኑ ኣይትፅበን ኢኻ፣ ግን ብዙሕ ሰብ ምድላዋት ስለ ዝነበረ እንደገና ብዙሓት ተምሃሮ ስለ ዝነበርና ካልእ ስትረፍ ዓበይቲ ሃንገራት ሆል መደቀሲ ዘለዎ ገለ ዘለዎ ትፅበ ኢኻ። ሽዑ ዳርጋ ብሓንሳእ ግሩፕ ከካብ ገዛውቲ ስለ ዝኸድና ኣነ ካብ ክርያ ስለ ዝኸድኩ ዝበዝሕ ደቂ ገዛውቲ ክርያ ዳርጋ ብሓንሳእ ኢና ነርና። ሕጂ ኣዕሩኽትነይ ብፍላይ ሽዱሽተ ገለ ንኸውን ነርና። ዳርጋ ነዊሕ ዓመት ብሓንሳእ ኣብ ገለ ብትምህርቲ ገለ ብሹቕ ንውዕል ብሓንሳእ ዝነበርና ብሓንሳእ ስለ ተበገስና ዕዳጋ ዓርቢ ገለ እውን ነይሮም ፈቶም ኣዕሩኽተይ ብሓንሳእ ኢና ወሪድና። ሕጂ ብሓንቲ መኪና ስለ ትፀዓን ኣብታ ሪጋ ከዓ ብሓንሳእ ኢና መስርዕ ንኣቱ። ይመጽእ ኣለኹ ሰጊረ ናኽራና። ሰጊረ ናኽራና። ሳዋ ምስ ወረድና ልክዕ ምስ ወረድና ከም ኩሉ ንስኻ እውን ትዝክሮ ኢኻ። ገዛ ኣብይ ኣሎ ኢልና ኢና ቁሪሕ ኢልና መጀመርያ ልክዕ ተሰራዕ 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 ምስ ከዱ ወዲ መምህር ዘበየ ከማን ፈልጦ የገርመካ እሱ ከዓ እዩ ዝቕበለና። ከምዛ ወዲ መምህር ተመስገን ገለ ብል ከምዛ ዘይፈልጦ ኣስክት ከመይ ደሓን ደሓን መፂኻ ኢልኒ ሕልፍ ተሰራዕ እዚኣ ውርድ ስዕዋ ኮፍ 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 ንሓር ተሓደ በዚ ተሓደ በዚ ተሓደ በዚ ኣብኣ ከለናስ እታ ምብትታን መፅያ። ኣበይናይ ገዛ ኢና ክንከይድ ከዓ ወይ ኣበይናይ ኢና ክንኣቱ በይናይ ኢና ክነፅልል ከዓ መዓት ቦርሳታት ከዓ ኢና ተሓንጊልና መፂና። እቲ ደይርስዖ ወዲ ፀሃየ ሞጎስ ኣብ ጥቓና ገለ ነይሩ ትዝክሮ ዲኻ? ዳንኤል ዳንኤል። ደጒድ ነዊሕ እንድገለ እዩ ሜትሮን 155 ድዩ ገለ ገለ እዩ ነይሩ። መዓት ምስ ኣቦ ገለ ከማን ኣምፅኦ ተዘይዘኪረ ግን ኣብ ጥቓና ነይሩ። ንዓ ምስ ረኣና ከመይ ጌርና ኢና ዝቑሕትና ሻንጣና መዓት ክልተ ሰለስተ ሻንጣ ሒዝና ኢና ወሪድና በዚ ጥሕኒ በዚ ፃባ በዚ ሕጂ ተረኣኻ ግን መእተዊ ገዛ የለ ገለ የለ። ሕጂ ምስ ተወዚዕኻ ፋሕፋሕ ምስ በልና ኣነ ኣብ ቀዳማይ ብርጌድ ሳልሳይ ቦጦለኒ ሳልሳይ ሓይሊ እዩ በፂሕኒ ቀዳማይ ጋንታ እንተተመዲብና ነናህና ምስ ወሰዱና ግን ተረኣኻ እስኹም ኣብዚኹም እስኹም እዚኦም ገለ ገለ ቴንዳታት እምበር ደ የለ። ኣንሕና ንኣትወሉ ቴንዳስ ደ የለ። እንታይ ደኣ ኣበይ ደኣ ክንከውን ኢና ሕጂ? ሓንቲ ዓባይ ቴንዳ ዓባይ 28 ሰብ ኣብ ሓንቲ ዓባይ ቴንዳ ተን ጸለምቲ ሚሊታሪ ቴንዳ ዝነበራ 28 ዲና 26 I don't know exactly ሕጂ ይዝክሮን እየ። ኣብኡ ይበጽሓና ማለት እዩ። ቴንዳና ባዕልና ኢና ዘርጊሕናያ። ሓፍሓፍ ትብል በዚ ንፋስ ኣትዋ ገለ ጸኒሐ እታ ሽሙ ኣይንፈልጦን ኢና እውን ቴንዳ ምዝርጋሕ ገለ ገለ ነይሮም ናይ ዕብይ ዝበሉ ቁሩብ ተመክሮ ዘለዎም ግን ብዝኾነ ግን እንፀቓቒጥና ገለ ከምዚ እዩ ነይሩ። ሕዚ ሳዋ እንታይ ፀኒሐካ እንታይ ተፀቢኻ? ኣነ ብርግፅ ከምዚ ቁሩብ ዕብይ ዝበለ ሃንገራት ብሓንሳብ ትድቅሰሉ ተሪኢልካ ገለ እየ ተፀቢየ። ሳዋ ግን በጀካ እምኒ በጀካ ዕንጨቲ ተኣሰለትሲ ተዘኪርሃኒ ላዝም ኣብዚታት ደኣ ኣላ እታ ድብሉኒ ዝነበሩ። ተመን እንቅርብዒት ተዓዘለት ሓቆም እዮም እሞ ገለ ጥራይ ኢለ ገሚተ። ሕጂ እዚ ምሽፋን ናይ ኮሮና እዚ ሽዑ ኢኻ ጀሚርካ ማለት እዩ። ኣፍካ ሸፊንካ ምኻድ እዚ ኣፍንጫኻን ኣፍካን ሽዑ ኢኻ ሽፍን ጀሚርካ። ብርግፅ ወዲ ሰብ ንናቱ ኤክስፔሪንስ ኣለዎ። ብርግፅ እታ ሓንቲ ግን እታ ሓንቲ ስጋ ሕጂ ብሂወተይ ዘይርስዓ ግን ከምዚ ኣፍካ ኣቢትካ ምድቃስ ገለ ብኣ ደኣተወትኒ ኣበይ ገ ድቅስ ከምኡ ኢለ እየ። ሕጂ ከምኡ እዩ። ሕጂ ግን እንታይ ኣሎ፣ ሰብ ይቕየር እዩ ናይ ብሓቂ ማለት ሰብ ትቕየር፣ ተቐያራይ ወዲ ሰብ ተቐያራይ፣ ተመክሮ ተለዋዋጣይ፣ እንደገና ካብ ታራ ናብ ጅግና ትኸውን፣ ናብ ክኢላ ትኸውን፣ ናብ ፈላጥ ትኸውን፣ ናብ መዳሪ ትኸውን፣ ናብ ሓፋር ዝነበርካ ርእስኻ ድኒንካ ትኸይድ፣ ኣብ ቅድሚ 1000 ሰብ ምንም ዘይመስለካ ትኸውን። እንዳሃልና ሓደ መዓልቲ ክልተ መዓልቲ፣ ሓደ መዓልቲ ክልተ መዓልቲ ኣብኣ ከይረሳዕኽዎ ደይርሳዕ ነገር እንታይ ኣለና መሲልካ፣ 28 ሰብ ኢና ነርና ኣብ ሓንቲ ቴንዳ። ሕጂ ሓደ ምሸት ካምሲንን ማይ ንመፅእ። ሕጂ እታ ታሪክ ሜይቢ ብዙሓት ሰባት ብሂወት ዘለዉ ገለገለ ብፆትና ዝነበሩ ዝክርዋ ይኾኑ። ደይርሳዕ ታሽሚና ሓዲርና። ሓያል ካምሲ ንመፅእ ብምሉእና ሽዑ ተዓሊም ምስ ጀመርና ገለ ድሕሪ ቁሩብ እዩ፣ ድሕሪ ሰለስተ ሰሙን ክልተ ሰሙን ኸውን ኤግዛክትሊ ኣይ ዶንት ኖው፣ ሕጂ ኣይዝክሮን እየ። ማይ መፂ ኣሎ፣ ካምሲን መፂ ኣሎ። ስለዚ ኩሉ ሰብ ቴንዳ ይሓዚልና ሓፂን ሒዝና 28 ገለገለ ሰባት ከዓ ለሚዶሞ ስቕ ኢሎም ዝደቀሱ ፍያካ ዝገበሩ በጥ ዝበሉ ነይሮም። ሕጂ ሓደ ካብቶም ዲ ሓዝኩ ዝነበርኩ ፍያካ ዝገበርኩ ኣነ ነይረ። ሕጂ ሓያል ንፋስ መፅእ እሞ ቶክ ኢላ ትኸፈታ ንእሽተይ ገዛ እታ ማዕፆ ትመስል ቴንዳ ጭጭ ኣቢልካ ትኸፍታ። ንፋስ መልእ ንብሙሉኦም ሒዞም ከለዉ ተነፊሓ ካብ ቀዳማይ ካብ ሳልሳይ ሓይሊ ናብ ካልኣይ ሓይሊ ማእኸል ትኸይድ። ሓፍ ኣቢላ ትብያ ትኸይድ። ናይ በዓል ብሪጣንያ ዝበሃል መርሓ ሓይሊ ትዝክሮ ተኾንካ ፍሉጥ እዩ። ብሪጣንያ ኣብ ቀዳማይ ብርጌድ ዝነበረ ኣብቲ ናቱ በፂሖም። ኣብቶም ዝተረፍና ግን ኣንሕና ተሪፍና ክገርመካ። ምክንያቱም በጢልና ነርና ስለዚ ሓዝና ኣይወሰደና። በርቅን ማይ ግን ሙሉእ ለይቲ ሓዲርና። ደሓር ካብ ቤት ፅሕፈት ገለገለ ተጋደልቲ መፂኦም ገለመለ ኣብ ምግብና ሕድርዎም ኢሎምና። ንብረትናን ገለመለን ማይ ኣትይዎ፣ ቴንዳና ተወሲዱ፣ ገለመለ ክዳውንትና ጭቃን ምቃን ኮይኑ ናይ ገለ ሰብ ብውሕጅ ተወሲዱ። ገለ ሰባት ብረት መዐለሚ ኣብ ላዕሊ ጠልጠል ኣቢሎሞን ዝነበሩ ብረት ሃሪምዎም ርእሶም ገለገለ ገሊኦም ተሓኪሞምና። ብዝኾነ ሓደ መዓልቲ ድና ክልተ መዓልቲ ተዓሊም ኣይከድና እንታ ጋንታ 28 ሰብ ድያ ገለ ኣብ ሓንቲ ኢና ነርና ንሕና። ሕጂ ብድሕሪኡ ንፅቢሒቱ መፂኦም ገለ ተጋደልቲ ዓለምቲ ዝነበሩ ገለ ኣባላት ከዓ እታ ቴንዳ ኣብ መሬት ቀቢሮም ክዒቶም እታ ቴንዳና ኣዕርዮም ንሓፍ ከም ዘይትብል ማለት እዩ። ብእምኒ ገለ ጥራይ ተፀቒጣ ነይራ። መሬት ኩዒቶም እንደገና ማይ እንተመፂኡ ከዓ ጂሮ ኩዒቶም እቲ ማይ ኔጎፁ ከም ዝኸይድ ገይሮም ኣዕርዮምልና። ብከምዚ ኢና ጀሚርና የሳዋ። ሕራይ ሙሴ፣ እታ መክቶ ትብል ሽዑ ድያ መፅያ? ዝክራ ዲኻ ታዕራ መክቶ? መክቶ ክገርመካ፣ ዶክተር መክቶ ሽዑ እያ መፅያ። ዶክተር መክቶ ንዓይ ፍሉይ ሰብ ነይሩ። ምክንያቱም ቢንያም ዮሴፍ ዝበሃል ሓኪም ምስኡ ዓርከይ ነይሩ ንዓይ። ቢንያም ዮሴፍ ዝበሃል ምስ ዶክተር መክቶ ነይሩ። ኣሲስተንት ናቱ እሱ እዩ ነይሩ ዝሕግዝ። ምክንያቱም መርፍእ ድወግእ ገለመለ፣ ቢንያም ዮሴፍ ሽሙ ትኽ ትንፋስ ንዓይ ዓርከይ ምስኡ ነይሩ። ሕጂ ሓንሳ ሓንሳ ገለ ነገር ተኮይና ከምዚ ዲሃይድሬሽን ገለገለ እንድሕር ደኣ ተደልያ ምሉቕ ኢለ ናብኡ ኸይድ ነይረ። ሽዑ ግዜ እያ፣ ሽዑ መዓልቲ እያ እታ ዶክተር መክቶ ኮይና። ምክንያቱ ኣነ ንዓይ ሓኪመይ ናይ ቦጦሎኒ እዩ ነይሩ፣ ናህና ሓኪም ኣይነበረን። ናይ ካልኣይ ቦጦሎኒ ድዩ ናይ ሳልሳይ፣ ናይ ካልኣይ ወይ ናይ ቀዳማይ ቦጦሎኒ ሓኪም እዩ ነይሩ። ግን ኣነ ብሰንኪ ቢንያም ዮሴፍ ተዓርከይ ግን እሱ ናቱ ተሓጋጋዛይ ነይሩ። ዳርጋ ፅቡቅ ገይረ ፅቡቅ ሌላ ነይርና። ሕጂ ሽዑ እያ እታ ዶክተር መክቶ ትመፅእ። ኣብ ጥቕኡ ዝነበሩ በዓል ግርሜ በዓል ነጋ ገለ ዝበሃሉ ደቂ ዕዳጋ ዓረቢ ኣዕሩኽትና እዮም። ሽዑ እዮም ኡይ ምስ ኮነ ንዕርድኡ መድሃኒት ውሰድ ኣሎ፣ መርፍእ ውሰድ ኣሎ። ከምታ መክቶ ትብለ ዶክተር መክቶ መክቶ ደኣ ትወፅእ። እንታይ ድዩ ኮይኑ እታ ቴንዳ ናቱ ሲ ሓፊላ ብምልእታ ምስ ገለ ሲ ቀዳማይ ጋንታ፣ ካልኣይ ጋንታ፣ ሳልሳይ ጋንታ ክረድኦ እዮም ዝሕፅኡ ነይሩ ኖ መክቶ ጥራሕ ዝብሎ ነይሮም። ኩላ ሰብ፣ ምክንያቱ ሽዑ እንኳን ኣብ ጥቓኻ ዘሎ ክረድኣካሲ፣ ክወፅኡ ክረድኣካሲ፣ እሱ እንታይ ከም ዝኸውን ኣይፈለጥን እዩ። ድሓር ናይ ማይ ናይ ሳዋ ከዓ ትፈልጦ ኢኻ። ካምሲ ንመፅእ፣ ንፋስ መፅእ፣ በርዓራዕ በርዓራዕ ብል ሓንሳብ እቲ ማይ ዋላ ኣብ 10 ደቂቕ ግን ንምንታይ ማይ ይወርድ ግን መልኣኽ ዘይብሉ ማይ ዝወርድ ነይሩ። ሕጂ ኣይ ሾክ ኢኻ ትኸውን፣ ንኣሽቱ ኢና ሽዑ። እቲ ኣፋውሲ፣ እቲ ናይ ርእሲ ኣፋውስ ናይ ዓሶ ገለመስ ኩሉ ኣብ ድስቲ፣ ኣብ ድስቲ፣ ኣብ ድስቲ ገይርዎስ ተሓዋዊሱ ሲ ጥዒምካ ትወስድ። ክሎሮኪን ተኮይኑ መላሕስካ ጥዒምካ ተኸዲና፣ ናይ ርእሲ ተኮይኑ ጣዕሞ ይብለካ። ታሪክ ጥዑም እንዲ ናይ ሕክምና ከየምፃና ሓንቲ ዕላል ከምፃካ ከይነውሓና እንዳዓር እምበሪ። ወዲ ሽፈራው ትፈልጥ ዲኻ? ወዲ ሽፈራው ምሳይ ነይሩ። ሕጂ ወዲ ሽፈራው ምሳይ ነይሩ። ሰለስተ ሙሴ ብሓንቲ ጋንታ ነይርና። ወዲ ሽፈራው ምሳይ ድዩ ነይሩ ጋንታ ይዶኖ፣ ግን ኣብታ ሓይለይ ግን ርግፀኛ ምሳይ ነይሩ። ሕጂ ኣብታ ጋንታ፣ ኣብታ ሓይሊ፣ ኣብታ ጋንታ ሰለስተ ሙሴ ገለ ነይርና እና ኣስና ኢና። ሕጂ ወዲ ሽፈራው ዕብይ ኢሉ እዩ። ኣታ ሙሴ እብል ሓደ ካልእ ሙሴ ሽሙ ነይሩ፣ ወዲ ገጅረት ይፅውዖ፣ ንእሽተይ ውዑይ እዩ። ንዓ ገለ ብሎ ብጣዕሚ ዝፈትዎ ነይሩ። ሕጂ ኣብቲ ሓኪም ከይድካስ መድሃኒት ሓሚመስ መድሃኒት ስደደለይ በሎ ኢልዎ ንወዲ ሽፈራው። ናይ ብሓቂ እየ ዝብለካ ዘለኹ፣ ዕላል ኣይኮነን። ሕጂ እዚ ከዓ እቲ ሙሴ ድባ ኣነ ይከድኩ ምስኡ፣ እኸይድ ምስኡ እምበር ኣነ ግን ኣብታ እተርፍ ምስኡ። ሕጂ እትው ኢሉ ውዑይ እዩ ነይሩ፣ እሱ ኪድ ስኻ በሎ ገለገለ ኢለ እትው ኢሉ ሓድሽ ድዩ ገለ እዩ ሽሙ ነይሩ ሓኪምና። ወዲ ሽፈራውሲ ሓሚመስ ድሕሪታ ማይ ኣብ ሰሙና ድያ ገለ እያ ትኾን ዘላ። ወዲ ሽፈራው ሓሚመስ ከኒና ስደደለይ ኢልካ ኢልዎ። መን እዩ? ንዓበሎ፣ ንዓበሎ እሱ ኸዓ። መን ደለይ? ኣነ መድሓኒት ስቕ ኢለ ገዛ ዝሰድሲ፣ እንታይ ገለ ኢሉ ንወዲ ሽፈራው ይፅዋዕ። ሕጂ ወዲ ሽፈራው ከዓ ንውዒ ጸሊም እዩ። እንዳ ለመፂ፣ ኣታ ስነ ስርዓት ብዓቢኻ እንታይ ኢኻ ኮንካ ከምዚ ኢልካ ልኢካ ነዚ ቆልዓ ገለ ብሎ። ዋ፣ እንታይ ሓምም እታ ጻዕዳ ከኒናኹም ውፃእ ትሓምም እታ ጻዕዳ ከኒናኹም ኣየነይቲ ካልእ ከኒና ኣለሃኩም እያ እሳኻ ደይ ክትህበኒ እሳ ኢለ ልኢኸ እሳኻ ክትህበኒ ገለ ኢልዎ ብለካ። ስለዚ ሕጂ መድሃኒት ከይዱ ገለ ምስ ኮነ፣ ገለ ምስ ኮነ ኩሉ ያው መድሃኒት ከማን ኣይነበረን። ከምዚ ትብሎ መቂርካ ጥዒምካ ድዩ ዋላ ገለ መለ። ዝኾነ ግን ሙሴ፣ እስከ ድሕሪ ታዕሊም ምዝዛሙ ማለት እዩ፣ ኩሉ ነገር ዝተወደአ፣ እቲ ንስኻ ትፈልጦ ሙሴ ረኺብካዮ ዶ? ሳዋሲ ሰሪሐያ ዶ ትብል ወይ ሰሪሓትካ? ዋ፣ እንታይ መሲልካ፣ ሳዋ ብርግፅ ሰብ ነናትካ ብልጫ ሒዝካ ተዓቢኻ። ኣነ ከም ሰብ ንምሳሌ፣ ብዙሕ ኣብ ቅድሚ ሰብ ተማሃራይ ከለኹ ንፉዕ ተማሃራይ ዋላ እንተነበርኩ ኣብ ቅድሚ ክላስ ከማን ምምላስ ሕፍር ኢለ ነይረ፣ ኣይምልስን እየ፣ ድንን ኢለ ካብ ድኸይድ ገለ ሰብ ባህሪ እዩ ነይሩ። ሳዋ ግን ብጣዕሚ ኢኻ ትምልመል። ሳዋ ጅግና ሰብ እያ ትገብረካ። ምክንያቱም ኣይትፈርሕን፣ ሰጋ ኣይትብልን፣ ኣካላዊ ትህነፅ፣ ኣእምራዊ ትህነፅ፣ ወዲ ሰብ ማዕረ ክንደይ ፀቢቑ ንነዊሕ ክሓስብ ከም ዝኸውን ትገብር። ምክንያቱም ዋላ ንእስነትን ቁልዕነት እንተነበረና ሽዑ ግን ኦልሬዲ ኣብቲ ዕድመቲ ማቹር ኢና ኮይና፣ ኣብታ 6 ወርሒስ ማቹር ኢና ኮይና። ቀሊል ነገር ኣይኮነን። ዓሶ ኣነ ብተደጋጋሚ ዓሶ ሓምም ነይረ። ዓሶ ሓምም፣ ሓንቲ መዓልቲ ትሓምም፣ ተመሊስካ ኣብ ሰልፊ ትውዕል፣ እንደገና ትሓምም ኣለካ። ምሽ እቲ ናይ 6 ወርሒ ተዓሊሚን ቃልስን እቲ ፖለቲካን ተኻልእን እቲ ነንሕድሕድካ ባዕልኻ ዝነበረ ንባዕሉ ሰባት ብባዕሉ ምዕብይ ዝበሉ ባዕሎም እዮም ዝኣልና ነይሮም። ቀንዲ ምሳና ዝወረዱ ሳዋ። ሕጂ ናይ ብሓቂ ሰሪሕኒ እውን ክትብል ትኽእል ኢኻ፣ 100 ካብ 100። ምክንያቱም ነናህና ብልጫ ሒዝና ወሪድና ክንከውን ንኽእል ኢና፣ ግን ናይ ብሓቂ ሰብ ግን ኣብ ሳዋ ጥራይ ድህነፅ። ምክንያቱም መርኣይኡ ርኢና ኢና፣ ክንኣቱ ከለና እንታይ ነርና፣ ክንወፅእ ከለና እንታይ ነርናስ ዘይከሓድ ነገር እዩ። ስለዚስ ሃኒፃትኒ ወይ ድማ ካልእ ሰብ ገይራ ኣውፅያትኒ እንተልኩ ካብ ሳዋ ምግናን ኣይኮነን። ንሕና ኸ ሃኒፅናያ ዶ ትብል ሳዋ ቀዳማይ ዙር? እዋ፣ ምክንያቱም ኣንሕና እውን፣ ምክንያቱም ከምቲ ሓንቲ ዘይነበራ ብዙሕ ነገር ጌርና ኢና። ምክንያቱም ኣነ ደይ ርስዑስ ዕንጨቲ ኣምፁ ንበሃል ኣይነበርና። ናብቲ መጀመርያ ዕንጨትስ ኣብቲ ጥቓ ክሽነ እዩ ነይሩ። ካብቲ ክሽነ ኣምፂኦም እዮም ተኣጉት ገለ ነርካ። ድሓር ግን ካብ ናይ ክሽነ ዕንጨቲ ቴንዳታት ክንሃንፅ ጀሚርና። ኣንሕና ካብ ቴንዳ ናብ ዓጌፋ ክንሰፍር ጀሚርና። መፅለሊ ጌርና፣ ካልእ ጌርና። እዚ ሕጂ ዓበይቲ ሆላት መደቀሲ ዘሎ ኣንሕና ብዳሳት ሃኒፅና ኢና፣ ገዛውቲ ጌርና ኢና። ንዝመፁ ዝነበሩ ብድሕሪኡ ንዝመፁ ሰባት ቀጥታ ኣብ መፅለሊ ዘለዎ ገዛ ክኣቱ ኢና ጌርና። ስለዚ በታ ዝነበራና መሳርሕስ ንሳዋ ንሕና እውን ሃኒፅና ኢና፣ መልክዕ ጌርናላ ስኪድና ኢና። ጎደናታት ነይርዋ፣ ኣስማት ኣውፂናሉ፣ መመዘከርታ ናቱ ስማት ኣውፂናሉ። ካብ ካልኣይ ብርጌድ ናብ ሳልሳይ ብርጌድ መኸዲ፣ ናብ ራብዓይ ብርጌድ መኸዲ ነናቱ ሽም ኣውፂናሉ። ብኡታት ዝተረፈ ኣስማት ስጋዕ ሕጂ ከማን ኣሎ። ከምኡ ብሉና እዮም ገለገለ ዓለምቲ ተሪፎም ዘለዉ ብሳዋ ክዕልሉካ ከለዉ ከምኡ ኢሉ እቲ ሽም ተሪፉ። ስለዚስ ኣንሕና እውን ደይሃስስ ዝኽሪ ገዲፍናላ ኢና። ዙር ቀዳማይ ዙርያስ ሓደ ካብቲ ኣዝዩ ዝፍቶ ዙር እውን እዩ። ምክንያቱ ንፉዕ ነይሩ፣ ምንፅፃር ከይትኸውን ምስቲ ካልእ ዙራት ኩሉ ክስታይ ግን ናይ ብሓቂ ዘይሃስስ ዝኽሪ እውን ኣለዋ ሳዋ ብቀዳማይ ዙርያ ከም መጀመርያ ምኳኑ። ንፕሬዚደንት ክቡር ፕሬዚደንት ኢሳያስ ኣፈወርቂ ሲ መራሕ መስርዕኩም እዮም ዝብሉና ነይሮም። ካብ ምንታይ ዝተበጊሶም እዮም? ኣነ ንዓ ክነግረካ፣ እዚ ኣንሕና ቤት ፅሕፈት ካልኣይ ብርጌድ፣ ሳልሳይ ብርጌድ፣ ድሓር ንራብዓይ ብርጌድ፣ እታ ቀንዲ ጎደና ንቤት ፅሕፈት ትወስድ ብቅድሚ ገዛና እያ ትሓልፍ ነይራ። ሕጂ ማንም ሓላፊ ክመፅእ ከሎ ካብ ቤት ፅሕፈት ነተን በራጊድ ክሓልፈን ከሎ ብገዛና እዩ ዝሓልፍ ነይሩ። ብካልኣይ ብርጌድ ብማእኸሎም ሓልፍ፣ ብገዛና ግን ጫፍ ናይታ ቀዳማይ ብርጌድ ካባና ኣይነበረን፣ ካባናስ ገዛ ኣይነበረን። ኣንሕና ናይ መወዳእታ እታ ናህና ሳልሳይ በጦሎኒ፣ ሳልሳይ ሓይሊ ቀዳማይ ጋንታ ነርና። እተን ጋንታታት ከምዚ ኢለን ነይረን፣ ናህና ገዛ እያ ነይራ። ብድሕሪኡ ግን ጎደና ነይራና። ኩሎም ሓለፍቲ ብኣዮም ዝመፁ። እታ ቴንዳና ከዓ ዓባይ ስለ ዝነበረት ዳርጋ ዝበዝሑ ኣባና እዮም ዝኣትዉ ነይሮም። ኣነ ብዙሓት ድሩዕ ኣነ ዝዝክሮ ሕጂ ኣብ ውሽጢ ገዛና ኣትዩ ምሳና ኮፍ ኢሉ ሓፂር ስረ ገይሩ ምስ ሓለፍቲ ገለመለ ኣነ ነይረ ሽዑ ዝዝክሮ። ካልእ ሓለፍቲ እውን መፂኦም ንኢሳያስ ኣፈወርቂ ንባዕሉ፣ ንፕሬዚደንት ኢሳያስ ኣፈወርቂ ንባዕሉ ንሃና ሓይሊ እዮም ባኒ ንበልዖ ዘለና፣ እዚ ባኒ እዚ ኢና ንበልዕ ዘለና፣ እንካ ብልዓዮ ኢሎም ሂቦሞ። ንሃና ሓይሊ እያ ሂባቶ። ኣነ ይዝክሮም እየ፣ ሽዑ ይነበርኩን ኣይረኣኽዎን፣ ግን ፕሬዚደንት ኢሳያስ መፂኡ ፀኒሑ ሲ ባኒ ሂቦሞ በዓል ክስቶ ገለመለ ደረቕ ባኒ ምሽ ንበልዕ ነርና፣ ንቁፅ ባኒ ሓደ እዋን እዚ ፋጆሊ ዝነበረሉ ሕማቕ ጥሜት ዝነበረ። ሕጂ ረእዮ ባኒ ንበልዕ ኣለና ዝባዕ እሞ እዚ ደኣ ርኢኹሞ እዚ ፅቡቕ እንድዩ ገለ ከኣሱ። ሕጂ ዋ ፅቡቕ ሓደ ከዓ ብድሕሪ ፀኒሑ መስከ ፈትና ገለ ኣውፂኡ ጥዒሙ በሊዕዋ ከኣሱ። ቧ ጥዑም እኒ ገለ ኢልና ግን ከይዱ። ንፅብሒቱ ግን ተቐይረን ተባኒ ትዝክረኒ እንተ ላቦራቶሪ መፅየ ገለ መለ። ኣነ ሽዑ ይነበርኩን ኣጋጣሚ ግን ኣብ ሓይልና እዮም ኣጥዒሞም ክገርመካ። ሕጂ በዓል መን እዮም ኣይዝክሮም ግን ኣብታ ሓይልና፣ ምክንያቱ በታ መገዲ ስለ ዝሓልፉ ዝመፅእ ሓላፊ ከየላገሱና ኣይከዱን እዮም ነይሮም። ብታራ ምሳና ኮፍ ይብሉ፣ ገለ ርእዩ ይቕልዱ፣ ይጨርቁልካ ገለ መለ ብዙሓት ሓለፍቲ ይመፁና ነይሮም። ስለዚ እዚኣ እውን እታ ደይርስዓ ነገር እያ። ሕጂስ ካብኡ ተበጊሶም እዮም ኣብ ወርሒ ወርሒ ዝመፅእ ነይሩ። ካብኡ ተበጊሶም ዶ ኾኑ? ኣብ ወርሒ ወርሒ ዝመፅእ ነይሩ። ብዙሕ ግዜ እውን ኣኼባታት ትግበረልና ነይሩ። ብስቴጅ ንኸይድ ነርና፣ ምሸት ምሸት ሕቶታት ሓትት ነርና። ዝኩረ። ሕራይ ሙሴ፣ ዕላልካ ምቁር እዩ። ናይ ቀዳማይ ዙር ዕልልካ ከም ዝውዳእ ኣይኮነን። ካብ ሳዋ ምስ ወፃና ልምዓት ገለ ነይሩ። ንስኻ ንልምዓት ከይድካ ተበጊስካ ዶ? እንተ ወፂኻ ኸኒ ኣበይ ቦታ ነርካ? እንታይ ኢኹም ትሰርሑ ነርኩም? እዎ፣ ሕጂ ኣንሕና ምሽ ሰባ ኣብቲ ግዜ ምምዳብ ምስ ኮነ ኩሉ ሰብ ምስ ተመደበ፣ ኣነ ክምደብ ከለና ንናቕፋ ኢና ተመዲብና። ካብ ናቕፋ ንናቕፎ ግን 400 ሰባት፣ ትዝክር ተኾንካ እዝራ፣ 400 ሰባት፣ 77 ዝሰመዩና ሰባት ሓደ ካብኦም ነይረ። ሕጂ ጉዕዞ ካብ ሳዋ ስጋዕ ማርሳ ተኽላይ በፂሕና፣ 20 ገለን መዓልቲ ተጓዒዝና፣ ስጋዕ ናቕፋ ተመሊስና፣ ካባና ንላዕሊ ተጓዒዞም ስጋዕ ከረን ዝበፅሑ ነይሮም። ኣንሕና ግን ቦታና ኣብ ናቕፋ ስለ ዝነበረ ኣብ ከባቢ ናቕፋ፣ ኣብዚ ከባቢ ሳልሳይ ጉባኤ ዝተኻየደሉ ቦታ ኣብኢታት ኢና ጠጠው ኢልና። ከም ጉዕዞ ግን ዳርጋ ናይ 20 ገለን መዓልቲ ድዩ ገለ መለ ካብ ሳዋ ማርሳ ተኽላይ በፂሕና። ካብ ማርሳ ተኽላይ ብእግርና ተመሊስና ኣብ ከባቢ ናቕፋ በፂሕና። ለይትን መዓልትን ጉዕዞ እዩ። ብጣዕሚ ከቢድ ከቢድ። ዋላ ኣነ ሕጂ ዝኩረ መዓት ሰባት፣ እንደገና ምስኡ ብሽኮቲ ኢኻ ትበልዕ። እስቃጥላ ሓንሳ ሓንሳ ኣብ መንጎ ይመፀካ፣ ማይ ትስእን፣ ሓንሳ ረሳሕ ማይ ትሰቲ ወይ ትስእን። ከቢድ ነይሩ። ብዝኾነ ግን ሰብ ሚሊታሪ ሚሊታሪ እዩ፣ ሰብ ብፀሪ። ሕጂ ካባና ንላዕሊ ኣንሕና ኣብ ናቕፋ፣ ኣነ ናቕፋ እየ ተመዲበ፣ ምስተን ክልተ ቦጦሎ ነኡ ዝተረፋ ናይ 2001 ኣብኡ እየ ተሪፈ። ካልኦት እውን ስጋዕ በዓል ከረን ተጓዓዛ ነይረን። ዳርጋ ወርሒ ሙሉእ ዝተጓዓዛ ማለት እዩ። ኣብ ሳዋ ማርሳ ተክላይ በፂሖም እንደገና ብእግሮም ተመሊሶም ስጋዕ እዞም ዓንሰባ ሕጂ ከረን ከባቢ በፂሖም ማለት እዩ። ሕጂ ልክዕ ምስ ኣተኹ እንደገና ምስቶም 400 ምዱባት ስለ ዝነበሩ ካብቲ 10,400 ተወሲኖም ዝነበሩ ሻባይ ብመንደር፣ ቤት ትምህርቲ መኮንናት ክኣትዉ እዮም ተባሂሎም ዝተመደቡ ሰባት ነይሮም። ኣብ ብምሉኡ ኣሃዱ እዮም ነይሮም ካብቲ 10,000። ድሓር እታ ኮርስ ምስ ጀመረት ናይ 3 ወርሒ ድያ ናይ 2 ወርሕን ገለን፣ ከካብ ቦታና ንሻባይ መንደር ከይድና ማለት እዩ። ቤት ትምህርቲ መኳንናት ብትእዛዝ ፕሬዚደንት ይመስለኒ፣ ተኽላይ ሃብስላሰ ነይሩ እቲ ግዜ እቲ ሽዑ ሓላፊ ናይታ ሽሙ፣ እሱ ተቐቢልና እዚ ቤት ትምህርቲ እዚ ቤት ትምህርቲ መኮንናት ጥራይ እዩ፣ ግን ኢመርጀንሲ ኦርጀንት ምሃሩልና ስለ ዝመፀና ካብ ፕሬዚደንት ን3 ወርሒ ከም መኮንናት ክትመሃሩ እዮም ተባሂልና። ከም መኮንናት ብጣዕሚ ብዘገርም ናይ ሚሊታሪ ዲስፕሊን፣ ኣመጋግባና፣ ዲስፕሊንና፣ ኣከዳድናና፣ ነፍሲ ወከፍ ሰብ ክዳኑ ከስታርር ኣለዎ። ልክዕ ከም መኮንን። ኣነ ሽዑ ኣብ ከምዚ ኣብ ናይ ሳዋ ተዓሊምና እንዲና፣ ግን ቤት ትምህርቲ መኮንናት ኣፍዓበት ሻባይ መንደር ግን ካልእ ክስታይ ነይሩ፣ ካልእ ሞንዶ እዩ ነይሩ፣ ካልእ ዲስፕሊን። ሕጂ ኣብኡ ሰብ እቶም 400 ተወሲኾምና ከማን ቁሩብ ሰባት መስለኒ ከባቢ 3 ወርሒ ተመዲብና ተማሂርና። ኣይ ንዓበይቲ ሓለፍቲ ጥራይ እቲ ቤት ትምህርቲ ነይሩ፣ ግን ኣድላይ ስለ ዝነበረ ይመስለኒ ካብ ብምክልኻል እቶም 400 ከባቢ፣ ዝያዳ እውን ክኾኑ ይኽእሉ፣ ሕጂ ቁፅሪ ይዝክሮም፣ ሻባይ መንደር ተማሂረ ምስኦም ማለት እዩ። ብድሕሪኡ ፋሕ ኢልና። ዝበዝሑ ገለገለ ኣብ ባንኪ ዝኸዱ ነይሮም፣ ፖሊስ ዝተመደቡ ነይሮም፣ ሓለፍቲ ዝተመደቡ ነይሮም። ኣነ ከዓ ምስ ገለ ሰባት ከዓ ንናቕፋ ተመዲበ። ምክንያቱ ገለ ኣሃዱታት ኣብ ናቕፋ ዝነበራ ቦጦሎኒታት፣ ተጋደልቲ እዮም ነይሮም ሓለፍተን። ሕጂ ተጋደልቲ ዘይነበርዎን ሓለፍቲ እውን ነይሮም። ሓደ መራሒ ጋንታ፣ ሓደ መራሒ ሓይሊ፣ ክልተ መራሕቲ ጋንታታት ጥራይ ዝነበርዎም ቦጦሎኒታት ነይረን። ሕጂ፣ ኣነ ኣብ ሓንቲ ጋንታ ካብተን ሓንቲ ዘይነበሮን ንግዚኡ ፀኒሐኒ ሓደ መራሒ ጋንታ፣ ግን ሕሰቦ ኣብቲ ዕድመ እቲ ኣነ፣ ጋንታ ከኣሊ ሓላፍነት ተዋሂቡ። ኣብ ቀዳማይ ዙርያ 72፣ 73 ሰብ ዝነበሮ መራሒ ጋንታ ኮይነ ወዲአ ኣነ። ምሉእ ማእከልነት ጋንታ። ኢማጂን፣ ቀሊል ኣይኮነን። ግን ታሽሙ ነይሩ፣ ትምልመል ኢኻ፣ ዓበይቲ ሓለፍቲ ዝነበሩስ ካሊእ ኢኻ ትኸውን። ስለዚ ከምኡ ኣብኣ ተመዲበ፣ ንሰቦ 72 ሰብ ፀኒሖምኒ እሞ ብሙሉእ ኩላ ወዲ ኣስመራ፣ ኩላ ዓሪፍ፣ ኩላ ወዲኒ፣ ኩላ ካልእ ካልእ፣ ቀሊል ኣይኮነን። ንስኻ ካልእ ክትከውን ኣለካ፣ ታሽሙ ክትገብር። ግን ኣዝያ ፍልጥቲ ጋንታ፣ ንሕና ዲጋ ኢና ንሰርሕ ነርና። ኣዝያ ፍልጥቲ ጋንታ ንሕና፣ ኣብ ምክንያቱ እንታይ እዩ፣ ትሰማማዕ ኢኻ፣ ነንሕድሕድካ ትኾንካ ትሰማማዕ ኢኻ። ስለዚ ንሕና ካብ ነፍሲ ወከፍ ኣብ ክንዲ ስቕ ኢልና ክንሰርሕ ንውዕል፣ ነፍሲ ወከፍ ሰብ ብሜትሮ ኳድሮ ኮንትራት ወሃቦ እንድሕር ወዲኡ ከዓ ይኺድ ዝብል ክስታይ ንገብር፣ ሓንሳእ ኣድማ ንገብር፣ ተኣሲርና ነርና። እታ ጋንታ ሙሉእ ተኣሲራ ነይራ። በዓል ጋርዛ ምሳይ እዮም ነይሮም። ጋርዛ ከባቢ መዋኛ ኩዕሾ ተፃዋታይ ትዝክሩ ትኾኑ፣ ባዕልና ዕዳጋ ፍሉጣት ፍሉጣት ሰባት ነይሮም፣ ምሳና ነይሮም። ሕጂ ባዕልና ንባዕልና ኢና ነርና። ሕጂ ሓንቲ ኢና ንኸውን፣ ዲጋታት ትሰርሕ፣ ክልተ ዲጋ ሰሪሕና ንሰርሕ ነርና። ገርመካ ኣብ ናቕፋ። ከመይ ነይሩ እቲ ዲጋ? ሕጂ፣ ክልተ እየን ዝስርሓ ነይረን ዲጋ። ሓንቲ ኣብ ከባቢ ሳልሳይ ጉባኤ ዝተኻየደሉ ኣዳራሽ፣ ካብኡ ብዙሕ ርሑቕ ኣይኮነን። እታ ናህና ቦጦሎኒ እቲ ዝነበረታ እያ፣ ሓንቲ ቦጦሎኒ። ካልእ ቦጦሎኒ ከዓ ካብ ናቕፋ ርሑቕ ኣይኮነን። ካባና ንሸነኽ ፀጋም፣ ካብ ናቕፋስ ንምዕራብ ገፅ፣ ካባና ዓና ከዓ ንሸነኽ፣ ምብራቕ፣ ንሰሜን ገፁ ድዩ ገለ፣ እወ፣ ንሰሜን ገፁ ካባና ነይሩ። ብዙሕ ርሑቕ ኣይኮነን፣ ግን ክልተ ዝተፈላለያ ዲጋታት እየን ዝሰርሓ ነይረን። ኣንሕና፣ ኣነ ኣብታ ሳልሳይ ቦጦሎኒ ዝነበረታ ከባቢ ሳልሳይ ጉባኤ ዝተኻየደሉ፣ እታ ኣሃዱታት ኣብኡ እየን ነይረን፣ እታ ቦጦሎኒ እየን ነይረን ፋሕ ኢለን። ኣንሕና ኣብኡ ኢና ኣሕሊፍናዮ። ሕጂ ብጣዕሚ ፅቡቕ ማለት ኣለካ። ሕሰቦ ሽዑ እንታይ ንገብር ነርና? ሰብ ከከም ክስታይ ኢኻ። 70፣ ሓንቲ ጋንታ ሽዑ ከምኡ ነይርዋ ዓቕሚ ሰብ። 70፣ 72፣ 60 ገለን። ኣንሕና ሓደ ሰብ ጠፊእና፣ ሓደ የመናዊ ምሳና ነይሩ ሲ ጠፊእና። ኣነ ሻባይ መንደር ከለኹ እየ ከማን ጠፊኡ። ግን ስጋዕ ንውድእ ጥፉእ ሰብ ጸብጻብ ክትብል ከለኻ ጥፉእ ሰብ ሓደ። ኣታ እንታይ ዓይነት ጋንታ እዮም ሰብ ዘጥፍኡ ኢሎም ጸብጻብ ይህቡሉና ነይሮም ኩሉ ግዜ። ሕጂ ግን ሰሪሕና ዲጋ ወዲእናየን፣ ክልቲኤን ዲጋ እየን ተወዲኤን ኣብቲ ዓመትን 8 ወርሕን ክልቲኤን ዲጋ ተወዲእናየን። ናቕፋ ኣዝዩ ታሪኻዊ ቦታ እዩ። ኣብ ገለገለ እዋናት ስጋዕ ቃሩራ ብጉዕዞ ትኸይድ። ምክንያቱ እንታይ እዩ፣ ዋላ እውን ተርእዮታት ናይ ሓምሻይ መስርዕ ገለ መለታት ስለ ዝነበረ እቲ ምስራሕ ጥራይ ኣይኮነን ነይሩ። ኩሉ ሻዕ ሰብካ ድሉው እዩ ዝኸውን። ሓንሳእ ሓንሳእ እውን ዳህሳስ ትገብር ኢኻ። ምክንያቱ በዚ ተራእዮም በዚ ተራእዮም ዝበሃል ብዙሕ እኳ ኣይረኣዩን እዮም፣ ግን በዚ ተራእዮም ከምዚ ገይሮም ነይሮም ፈንጂ እውን ተኺሎም ከይዶም ስለ ትበሃል ደሳስ ትገብር። ሓንሳእ ሓንሳእ ስጋዕ ቃሩራ ትኸይድ። ትሎ ዝበሃል ታሪኻዊ ቦታታት ካብኡ ኢና ነርና። ንሕና ካብ ፊደል ፊት ንፊት ኣብኢታት ነርና። እዚ ደንደን ብዙሕ ግዜ ንኸይድ ነርና። ምክንያቱም እቲ ዝበዝሕ ዕንጨቲ ካብኡ ኢኻ ትረክብ። ዕንጨቲ ከተምፅእ ጥራይ እውን ዘይኮነ እቲ ታሪኻዊ ቦታት እውን ክፈልጥ ስለ ዘለዎ እቲ ሰብ ብጉዕዞ ትኸይድ። ብገለገለ ዓበይቲ ሓላፍቲ ሓንሳእ ሓንሳእ መረዳእታ ሂበካ ገለገለ ከምዚ ነይሩ። ስለዚ ዲጋ ሰሪሕና ታሪኻዊ ቦታታት ነፍሲ ወከፍ ካብ ኩርናዕ ነገር ካብ በዓል ናቕፋ ስጋዕ ኣፍ ሂምቦል ስጋዕ ቃሩራ ዘሎ ቦታታት ብምሉእ እዚ ቤት ትምህርቲ ፃብራ ዘሎ ገለ ዘሎ ኣብ ነፍሲ ወከፍ ኩርናዕ ዝተገበረ ጅግንነት ኣብዚ እዚ ነይሩ፣ ኣብ ከምዚ ከምዚ ነይሩ፣ ዓበይቲ ተጋደልቲ እዮም ነይሮም፣ መዋእሎም ኣብኡ ዝነበሩ ተጋደልቲ እዮም ምሳና ነይሩ ሓለፍቲ። ስለዚ ብጣዕሚ ደስ ዝብል ከም ነፍሲ ናቕፋ ከዓ ናቕፋ እዩ። ናቕፋን ከባቢኣን ወይ ድማ ሳሕል ከዓ ሳሕል እዩ። ብፍላይ ንታሪክ ቃልሲ ኤርትራ ሕጂ ኣብኡ ምንባረይ ንባዕለይ ኣነ ብጣዕሚ እዩ ዝሕብነኒ። ምክንያቱ ኣብቲ ኣዝዩ ታሪካዊ ቦታ ስለ ዝነበርና። እቲ ፅቡቅ ኣለካ ሙሴ ሓወይ። እቲ ዲጋ ሕጂ ነቲ ህዝቢ ጠቒምዎ ዶ ትብል ክሳብ ሕጂ? ኣሎ ዶ እቲ ዲጋ ክሳብ ሕጂ ኣገልጊሉ ዶ? ውፅኢት እቲ ህዝቢ ከ እንታይ ተቐባልነት ረኺብኩም? ነቲ ዲጋ ምስ ሰራሕኩሞ ከመይ ይገልፁኹም ነይሮም? እዎ ሕጂ ብፍላይ ህዝቢ ናቕፋ ተጋዳላይ፣ ምክንያቱ ዝበዝሕ ህዝቢ ትግረ እዩ፣ በዝሕ ነባሪ እዩ። ገለ ሕውስዋስ ካልእ እውን ይህሉ ኸውን፣ ግን ትግረን ብጉስነት ዝነብር ህዝቢ እዩ ኣብ ሳሕልን ብፍላይ ኣብ ናቕፋን ከባቢኣን ዝነብር። ሕጂ እንደገና ማይ ከዓ ጨው እዩ። ናይ ሳሕል ናይ ናቕፋን ከባቢኣን ማያት መብዛሕትኡ ከዓ ማዩ ከዓ ጨው እዩ። ሕጂ ትሕፀብ ነዛ ንምሕፀቢ ከማን ኣይከውንን እንኳን ክትሰትዮ ቀሊል ነገር ኣይነበረን። ሕጂ ኣብቲ መጀመርያ ምስቲ ልምዲ ዘይምህላዎም ካልእ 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 እንታይ እዮም ዝገብሩ ዘለዉ ገለ ብሉና ነይሮም። እንታይ ትገብሩ ድፋዕ ትሰርሕ ጥራይ ዝመስሎም ነይሩ። ዲጋታት ክስራሕ ብዓበይቲ ዶዘራት ክፈሓር እንደገና ኣንሕና ብክስታይ ኢና ሰሪሕና። እተን ዲጋታት እንታይ ከትሎም በዘን ዓረብያ ብዓረብያን ብባዴላን ብባዴላ እስካዕ 8 ሜትሮ እስካዕ 8 ሜትሮ 6 ሜትሮ ባዴላ ሓመድ ካብ ጉድጓድ ድድርብዩ ነይሮም። ናብ ፍሉይ ተመክሮ ነቲ ባዴላ ዋራውራስ ሳውያ ተውፅኣሉ ከምኡ እዮም ነይሮምና። ሕጂ ኣብቲ መጀመርያ ክስታይ ኣይመሰሎምን። ድሓር ግን ቁሩብ ንውሕ ምስ በለ ዲጋ ማይ ክሕዝ ምስ ጀመረ ኣግማሎም ውስቲ ከብቶም ውስቲ ፀኒሖም ከዓ ፅሩይ ማይ ጨው ዝነበረ ክሰትዩ ምስ ኣበሉ ታሽሙ ኮይኖም። ሕጂ ብጣዕሚ ሓንሳ ሓንሳብ ኣባጊዕ ሒዞምልካ ይመፁ፣ ክስታይ ይሓርዱልካ። ብፍላይ ኣብ መወዳእታ ግዜ ዓብዪ ፌስታ ገይሮምልና ነይሮም። ብምሉእ ህዝብና እኳ ከብቶም ሓሪዶም ገለ ሓሪዶም ንስኹም ከምዚ ጌርኩም ቀደም ከምዚ ኮይኑ መዋግእ ነይሩ ቦታና፣ ሕጂ ግና ሕና ማይ ንሰትየሉ ረኺብና፣ እንደገና ከብትና ንስተየሉ ረኺብና፣ ማይ ፅሩይ ዝበሃል የለን የለን። ኣብ ናቕፋን ከባቢኣን ዝበዝሕ ጨው እቲ ማይ ዋላ እኳ ወሓዚ ማይ እንተሃለወ ድኸይድ በቲ ብማእኸል ናቕፋ ብከባቢ ኣቢሉ ዝሓልፍ ኣሎ፣ ግን ጨዋም እዮም፣ ብዙሕ ዝስተ ማይ ኣይነበሮምን። ሕጂ ሓደ ፅቡቕ ነገር ተዲጋ ሰሪሕካ ክትከይድ እሞ ብቦ እንታይ ንበሃላ ብዓረብያ ዶዞራት ኣይነበረን፣ ዓበይቲ ትራክተራት ከምዚ ሕጂ ሙሉእ መሳርሒታት ኣይነበረን፣ ብሰብ ሓይሊ ጥራይ እንተሰሪሐን። እዚ ሕጂ እዞም ሕጂ ዘለዉ ዓበይቲ ኢንጂነርታት ኣብዚ በዓል ዓዲ ሃሉ ገለ ዘለዉ ኣብኡ ዝነበሩ እዮም። ብፍላይ መብራህቱ ድዩ መን እዩ ሽሙ ዘሎ ሕጂ ዓብ ሓላፊ እሱ ዝጀመረ እዩ። እሱ በዓል እሱ ዝሓንፀፅዎ ሕንፃፅ እዩ። ሕጂስ ቀሊል ነገር ኣይኮነን። ኣብርሃም ድዩ መብራህቱ ኣይደኖ ረሲዐዮ እምበር ርእየ ኣብ ቴሌቪዥን ሓንሳ ሓንሳ። ሕራይ እምበኣር ክቡራት ተኸታተልቲ መደብና ድሕሪ ቁሩብ ፃንሖት ምስ ሙሴ በኹረፅዮን ሃብተኣብ ክንምለሰኩም ኢና። ምስ ሙሴ ዘለና ዕላል ሰፊሕ እዩ። ድሕሪ ካብ ናይ ዓመትን 8 ወርሕን ፃንሖት ኣብ በዓል ናቕፋን ዲጋ ምስራሕን ናበይ ገፁ ከም ዝኸደ እውን ሓደ ሕፅር ዝበለ ዕላል ሒዝና ክንቀርብ ኢና። ናብ ስቱድዮና ክንምለስ ኢና። ገለ ኣሳእል ናይ ናቕፋን ናይ ቀዳማይ ዙርን ርኢና ክንምለሰኩም ኢና። ሕራይ እምበኣር፣ ክቡራት ተኸታተልቲ መደብና፣ ምስ ሙሴ ሃብተኣብ በኹረጽዮን ኢና ዘለና፣ ኣባል ቀዳማይ ዙር፣ ኣባል ማሕበር ዋርሳይ ዮተቦሪ ኣብ ከተማ ዮተቦሪ። ስለዚ ዕላልና ቀጻሊ እዩ ዘሎ። እስከ ሙሴ፣ ድሕሪ ካብ ናቕፋ ምውጻእና፣ ድሕሪ ናይ ዓመትን 8 ወርሕን ናይ ልምዓታዊ ስራሕ ኩሉ ምስ ኮነ፣ ክተት፣ ኣብ ክተት፣ ካብ ክተት እውን 98 ከም ዝኸተትካ እፈልጥ እየ እሞኒ፣ እስከ ናበይ ኢኻ ከቲትካ መጀመርታ ፈለማ ክተት? ሕጂ ኣብታ ምሽ ትዝክር እንተ ደኣ ኮንካ፣ ኣብታ ቅድሚኣ ዝነበረት ነፍሲ ወከፍ፣ ብፍላይ ቀዳማይ ዙርያ ፍሉጥ ኣሃዱ ኣይነበረናን መስለኒ። ሽዑ ኣብታ ናይ ወርሒ ከይድና ዶ፣ ተኽሊጥ ጌርና ምስ ገለ ሓይልታት ተላሊና ኣይተመለስናን። እዋ። ኣብ ሽዑ፣ ኣብ ከባቢ ኣፍሂሞል ናይ 271 ኢና ተመዲብና ንሕና። ኣብ ቅድም ኣብ 2001 ጥራይ ሓደ ሙሉእ ናቱ ዝኣኸለ ናቱ ክስታይ ኢና ነርና። ድሓር ኣብታ ተኽሊጥ ኣብ መንጎ ዝነበረት ናይ ሓደ ወርሒ ከይድና ኣላ ዝነበርና ግን ምስ ኣሃዱታትኩም ክትላለየ ወይ ድማ ተኽሊጥ ክግበር ጽባሕ ንግሆ ገለ ተባሂሉ ሓንቲ ናይ ወርሒ ሓያል ታሽሙ ዝነበረት ግን ኣብ ናቕፋ ከባቢ ኣፍሂምቦል ኢና ነርና። ምስ 271፣ ካብ 2001 ሽዑ ተወዚዕና ማለት እዩ። ብድሕሪኡ እታ ናይ ወርሒ እዚኣ፣ ኣነ ድሕሪ ኣዲስ ኣበባ ገለ ከይደ ነይረ። እዚ ኣብ መንጎ እንታይ ትብሎ፣ እዚ ኩነታት ምስ ኮነ፣ ኩነታት ከሎ፣ እዚ ሰብ ምስ ጓ ኩነታት እንዳሃለዎ ኣነ ኢትዮጵያ እየ ነይረ። ኣዲስ ኣበባ ነይረ ኣጋጣሚ። ኣዲስ ኣበባ ደሴ ገለ ብል ነይረ። ድሓር፣ ኣጸቢቑ ኩነታት ዕግርግር ምስ ኮነ፣ ምስ ተዓጸወ እየ ንኤርትራ መጺአ ኣነ። ምኽንያቱ ኣብኡታት ክሕዙ ገለገለ ምስ ጀመሩ፣ ምስ ረኣኽዎም፣ መጺአ ንኤርትራ። ምስ መጻኹ ዳርጋ ሰብ ኩሉ ከይዱ እዩ ጸኒሕኒ። ማለትሲ፣ ነናብ ቦትኡ ከይዱ ገለ እዩ ጸኒሕኒ። ኣሃዱ ናህና ኸኣ ኣብ ከባቢ ኣበይ ጸኒሕና? እዋ፣ ኣብቲ መጀመርያ እኳ ካብ ከረን ውርድ ኢልካ ዘሎ ኣይዶን ካብ ከረን ታሕቲ ኣበይ ጸኒሕና፣ ኣብ መንጎ ኣፍዓበትን ከረን ዘሎ ከባቢታት ኣብኡ እዩ ጸኒሕና። ኣብኡ ጸኒሖምኒ ንዓይ፣ ኣብኡ እየ ተሓዊሰዮም። ኣብኡ ነርና። ድሓር ጸኒሕና ከዓ ከባቢ ኣፍዓበት ከይድና። ምስ መን ኣሃዱ ኢኻ ነርካ ሙሴ? ኣየነይቲ ኣሃዱ ኢኻ? ምስ 271፣ ምስቲ ኣጋር ሰራዊት እንዳ ኣርባዕተ ከቢድ ብረት እየ ነይረ ኣነ። ቀጥታ ናብኡ እየ ተመዲበ። ዋላ ኣብታ ናይ ወርሒ እውን ምስኡ ኢና ተመዲብና። እታ ዝነበረት ተዓሊምን ሌላን ምስኦም፣ ምስ ናይ 271፣ ምስቲ ራብዓይ ብርጌድ ኣጋር ከቢድ ብረት ምስኦም እየ ተመዲበ። ስለዚ ኣብኡ እየ ነይረ። ስጋዕ እቲ ካብ ዓዲ ዝወፅእ እውን ምስኦም እየ ነይረ። ኣነ ካብቲ ኣሃዱቲ በፍፁም ኣይተፈለኹን። ኣብ ኩሉ ወራራት ምስኡ እየ ነይረ። ኣብታ ተቕሊድ ምስኣ እየ ነይረ። እንደገና ኣብቲ ዝሓለፈ ኩነታት ናይ ወያነ እውን ኣብኡ እየ ነይረ። ስለዚ 271 ራብዓይ ብርጌድ ተመዲበ፣ ከም ኣጋር ከቢድ ብረት ከዓ ኣብ ዝተፈላለየ ግዜ፣ ኣብ ዝተፈላለየ እዋን ከም መድፋዕጂ፣ ከም መምህር፣ ከም ኣስተኳሽ፣ ከም ካልእ ኮይነ ሰሪሐ ኣብቲ ኣሃዱ ማለት እዩ። ኣየነይቲ ክፍለ ሰራዊት ነርካ? ኣየነይቲ ክፍለ ሰራዊት? 271። 271። ክፍለ ሰራዊት? እወ፣ ክፍለ ሰራዊት እንዲ 271። 271 ኮር እንድዩ? እንዳ 27? እወ፣ እንዳ 27፣ ሶሪ፣ ሶሪ። እወ፣ እንዳ 27፣ ክፍለ ሰራዊት እንዳ 27 ናይ ወዲ ሓሳይ፣ እወ። ራብዓይ ብርጌድ ናይ ባርያ ከዓ። ናታ እያ ነይረ። ሶሪ፣ ረሲዕናዮ እንዲ። እወ፣ ነዊሕ እንዲ ኮይኑ እቲ ግዜ። ነዊሕ እንዲ። እወ፣ በቲ ኮራት ኢና ንፈልጦ ኩሉ። ናይ 271፣ ናይ 270፣ ናይ እንዳ 27 እዩ ነይረ። እወ። ከመይ ነይሩ እቲ ህይወት ሓይልታት ኣብኡ ሕጂ? ህይወት ሓይልታት ከመይ ተቐቢልካዮ? ምስ ኣተኻ እቲ ፈለማሲ ከመይ ረኺብካዮ? ሕፅር ብዝበለ እስከ ሓይልታት ንዓኻ እንታይ ይመስል ነይሩ? እወ፣ ሕጂ ኣንሕና ኣብቲ ኩነታት፣ ማለት እዚ ኩነታት ዳሕራይ ዝያዳ ኣነ ኣበይ ኣስተውዒለ መሲልካ፣ እቲ እንዳ 27፣ እቲ እንዳ 271፣ ኣብታ ተኽሊጥ ናይ ወርሒ ኢልና ምስ ከድናዮም ብዙሓት ኣገልግሎት ጸኒሖምና እዮም ኣብኡ። ብፍላይ ሓምሻይ ዙር፣ ራብዓይ ዙር እኳ ውሑዳት እዮም ነይሮም መስለኒ። ሓምሻይ ዙር ግን ብዙሓት ጸኒሖምና ኣብኡ። ኦልረዲ ኢንተግሬት ኮይኖም፣ ተጋደልቲ ኮይኖም፣ በቃ ጭው ዝበለ ከምኡ እዮም ጸኒሖምና። ምክንያቱም እቲ ግንባር ምስ ሱዳን ብዙሕ ግዜ፣ ካብ በዓል ቃሩራ ጀሚርካ ስጋብ በዓል ባርካ ንታሽሙ ዝምልከት ክስታይ ምግርጫዋት ስለ ዝነብር ናይ ሱዳን ነገር ኣታዊ ወፃኢ ምስቲ ዝነበረ ኩነታት በፍፁም ካብ መስርሕ ጠጠው ኣይበሉን። ኩናት ዝነብረሉ እዋን ነይሩ። ስጋዕ ውሽጢ ታሽሙ፣ ስጋዕ ናይ ሱዳን እንደገና ስኢልካ ናይ ግብረ ሽበራዊታት ተርእዩታት ስለ ዝነበረ ኩናት ዳርጋ ዋላ ድሕሪ ናፅነት ሲ ተኣሃዱስ ዳርጋ ብረቱ ዘየዝለቐ ነይሩ ክትብሎ ትኽእል ኢኻ። ሕጂ ምስ ከዱስ ዳርጋ ኦልረዲ ከምቶም ናይ ቀደም ተጋደልቲ፣ እቶም ኣገልግሎት ሲ ከምቶም ናይ ቀደም ተጋደልቲ ኮይኖም እዮም ፀኒሖምና። ሕጂ ምስኦም ቀልጢፍና ክስታይ ሽሙ ክንላመድ ታሽሙ ይኮና። ኣብቲ ዳሕራይ ኩነታት ምስ መፀ ግን፣ ከምቲ ክስታይ፣ ከምቲ እቲ ኣክሽን ቀልጢፉ እቲ ኩነታት ምውልዑ ቀልጢፍና ኢና ናብቲ ኩነታት ኣቲና። ኢና ዛፓን ባዴላን ኢና ነርና። ብፍላይ ኣነ ብዓበት ከለኹ ዝዝክሮ ኩነታት ኮይኑ ልክዕ ዛላምበሳ ምስ ኣተና፣ ኩናት ዛላምበሳ ምስ ኣተውና ሓይልታትና ውሽጢ ኣትዮም ፀኒሖምና፣ መኳዓትን ባዴላን ሒዝና ኢና ኣቲና ኢና። ብረት ኣይነበረናን ሽዑ። ምክንያቱ ኦልረዲስ ኣብ ምግራብ ኣብ ካልእ ካልእ ጀሚርና ነርና። ኩነታት ተፈጢሩ ናይ በዓል ባድመ ሓሊፉ፣ ካብኡ ሓሊፉ ናይ በዓል ዛላምበሳ ምስ ኮነ፣ ኣብ ዛላምበሳ ኣብቲ ቀዳማይ ወራር ማለት እዩ እዚ ሕጂ። ንሕና ኣብቲ ቀዳማይ ወራር ናይ ዛላምበሳ ኣሃዱና ዳርጋ ዝበዝሕ ሰብ ዕጥቂ ነበሮን። ዛባን ባዴላን መኳዕትናን ሒዝና ኢና ኣቲና። ሕጂ ፀኒሕና፣ እቲ ቀዳማይ ወራት ብኸምኢታት ብኸምኡ ሓሊፉ፣ ምልስ ኢልና ንሓር ካብ ደቀምሓረ ነርና። ዝያዳ ተዓሊማት ካልእ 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 ነይሩ። ክመልሰካ ኣብኣ ሙሴ፣